ሰላም፣ ከመይ ትውዕሉ ዝኸበርኩም ሰማዕትና? ንሎሚ ዝተዳለወ ዜናታት እንሆ። ብመጀመርያ ኣርእስተ ዜና። ሕቡራት መንግስታት ኣሜሪካ ምስ ኤርትራ ዝኾነ ይኹን ዓይነት ምስጢራዊ ስምምዕ ከም ዘይገበረት ገሊጻ። ኣብ ኢትዮጵያ ክልል ኣምሓራ ብዘጋጠመ ምህማም መሬት 14 ሰባት ሞይቶም። ኣምነስቲ ኢንተርናሽናል ኣብ ክልል ትግራይ ዝተወልዐ ሓድሽ ግጭት ንኻልእ ዙርያ ግህሰት ሰብኣዊ መሰላት ዘቃልዕ ከም ዝኾነ ኣጠንቂቑ። ዝብሉ ዜናታት ሒዝናልኩም መጺና ኣለና። ንቻነልና ሳብስክራይብ ብምግባር ክሳብ መወዳእታ መደብና ክትከታተሉና ብኽብሪ ይዕድመኩም። ኣማኻሪ ጉዳያት ዓረብን ኣፍሪቃን ምምሕዳር ትራምፕ ማሳድ ቡሎስ፣ ኣሜሪካ ምስ ኤርትራ ዝኾነ ዓይነት ምስጢራዊ ስምምዕ ከም ዘይገበረት ብምግላጽ፣ እቲ ምስ ሃገራት ቀርኒ ኣፍሪካ ዝካየድ ዘሎ ዘተ ሰላም እቲ ዞባ ጥራይ ዝዓለመ ምዃኑ ኣፍሊጡ። እቲ ኣማኻሪ ትማሊ ምሸት ኣብ ማሕበራዊ መራኸቢ ኤክስ ኣብ ዝዘርግሖ ጽሑፍ፣ ኣንጻር ካልእ ናይቲ ዞባ መሻርኽቲ ዝዓለመ ምስ ኤርትራ ዝተገብረ ወይ ዝሕሰብ ዘሎ ምስጢራዊ ስምምዕ ኣሎ ተባሂሉ ዝውረ ዘሎ ወረታት ፈጺሙ ሓሶት ምዃኑ ብንጹር ገሊጹ። እዚ ላዕለዋይ ኣማኻሪ ዶናልድ ትራምፕ ኣብ ጉዳያት ዓረብን ኣፍሪቃን ብ18 ሓምለ ኣብ ካይሮ ምስ ሚኒስተራት ጉዳያት ወጻኢ ግብጺ፣ ኤርትራን ሶማልያን ዘካየዶ ርክብ ጸረ ኢትዮጵያ ዝኾነ ትሕዝቶ ከም ዘለዎ ተገይሩ ድሕሪ ምቕራቡ እዩ ነዚ መግለጺ እዚ ዝህብ ዘሎ። ብዘይካዚ ናይ ትማሊ ጽሑፉ ቅድሚ ሰሙን እውን ተመሳሳሊ ትሕዝቶ ዘለዎ ጽሑፍ ኣብ ኤክስ ምንባሩ ኣስፊሩ ይዝከር። ኣብዚ ቀረባ እዋን ሚኒስተራት ጉዳያት ወጻኢ ግብጽን ኤርትራን ኣብ ካይሮ ድሕሪ ምርኻቦም፣ ጸጥታን ምምሕዳርን ቀይሕ ባሕሪ ናይተን ኣብ ገማግም ባሕሪ ዝርከባ ሃገራት ጥራይ እዩ ዝብል መርገጺ ኣውጺኦም ነይሮም እዮም። እዚ መርገጺ እዚ ምስቲ ኢትዮጵያ ተልዕሎ ዘላ ሕቶ ኣፍደገ ባሕሪ ዝጋጮ ብምዃኑ፣ ኣብ መንጎ እተን ሃገራት ዘሎ ወጥሪ መሊሱ ከም ዝገሃድ ገይሩ እዩ። ኢትዮጵያ ብወገና፣ እዚ ዞባዊ ርክባት ንዓኣ ብኸበባ ንምጽቃጥ ዝዓለመ ፖለቲካዊ ምንቅስቓስ ከም ዝመስል ስግኣታ ክትገልጽ ጸኒሓ እያ። ቡሎስ ኣብዚ ትማሊ ኣብ ኤክስ ዘስፈሮ ሓጺር ጽሑፍ፣ ብዘይምግናን ከነነጽር፣ ንኤርትራ ኣብ ልዕሊኣ ካልእ ዞባዊ መሻርኽቲ ዘሳትፍ ዝኾነ ይኹን ምስጢራዊ ስምምዕ ንላዘብ ወይ ንሓስብ ኣለና ዝብል ኣበሃህላ ብፍጹም ሓሶት ኢሉ። ኣስዒቡ፣ ከምዚ ዓይነት ስምምዕ የለን ከም ዝበለ ምድላው እውን ኣብ ምይይጥ ኣይርከብን። ዲፕሎማስያዊ ጽምዶታትና ሓደ ዕላማ ኣለዎ፣ ኣብ መላእ ቀርኒ ኣፍሪቃ ነባሪ ሰላምን ምርግጋእን ምርግጋጽ ኢሉ። ሰበ ስልጣን ኢትዮጵያ ሕቶ ኣፍደገ ባሕሪ ምስቲ ዘለዋ ብዝሒ ህዝብን ቅልጡፍ ቁጠባዊ ዕብየትን ዝተኣሳሰር ናይ ህልውና ሕጋውን ሕቶ ምዃኑ ብተደጋጋሚ ክገልጹ ጸኒሖም እዮም። ይኹን እምበር፣ እቲ ኣሜሪካዊ ኣማኻሪ፣ ዋሽንግተን ምስ ሓደ ዞባዊ መሻርኽቲ እተካይዶ ርክብ ምስ ካልእ ሃገር ምግጫው ማለት ከም ዘይኮነ ኣስሚሩሉ። እቲ ዲፕሎማት፣ ዲፕሎማሲ ኣሜሪካ ተነሓናሕቲ ጉጅለታት ምፍጣር ወይ ፍልልያት ምግፋሕ ዘይኮነስ፣ ግጭታት ንምውጋድ ዘላቒ ሰላምን ምርግጋእን ንምፍጣር ብሃናጺ መገዲ ምስራሕ ኢሉ። ኣሜሪካ ኣብ ቀርኒ ኣፍሪቃን ቀይሕ ባሕርን ዘለዋ ስትራቴጂካዊ ረብሓታት ኣብ መስመር ንግዲ ባሕሪ፣ ጸጥታን ምርግጋእን ግብረ ሽበራን ምውጋድ ዝዓለመ እዩ እውን ኢሉ። ባብኤል መንደብ ከኣ ካብ ኤርትራ ብምዕራብ ጅቡትን ኤርትራ ብምብራቕ ምስ የመን ዝራኸብ ኮይኑ፣ ኣብዘን ሃገራት ዝፍጠር ዘይምርግጋእ ኣብቲ ጸቢብ መተሓላለፊ መራኽብ ዘይምርግጋእ ክፈጥር ንቡር ኢሉ። ኣሜሪካ ነዚ መጻብቦ እዚ ንምውሓስ ምስተን ናብ ባብኤል መንደብ ቅርበት ዘለወን ሃገራት ጥጡሕ ዲፕሎማስያዊ ርክባት ክህልዋ ትደሊ እያ ትመስል ይብሉ እውን ተንተንቲ። ኣሜሪካ ምስተን ኣብ ገማግም ባሕሪ ዝርከባ ሃገራት ጸጥታዊ ዝምድናኣ ከተደልድል እንከላ፣ ብተመሳሳሊ ምስቲ ኣብቲ ዞባ ዓቢ ወተሃደራውን ፖለቲካውን ጽልዋ ዘለዎ መንግስቲ ኢትዮጵያ እውን ሚዛናዊ ዝምድና ክትሕዝ ትጽዕር እያ። እዚ ዞባ ምስሕሓብ ብሰንኪ ዝተፈላለዩ ረቋሒታት ዝተሓላለኸ ኮይኑ ኣሎ። ኣብ ሰሜን ክልል ኣምሓራ ዞባ ሰሜን ሽዋ ኣብ ወረዳ ሞጃን ወደራን ኣብ ዝርከብ ገዳም ጻድቃነ ደብረ ምጥማቕ ቅድስቲ ማርያም ብዘጋጠመ ምህማም መሬት 14 ሰባት ሞይቶም። ብሰንኪ እቲ ሓደጋ ሓሙሽተ ሰባት ብኸቢድ ክቖስሉ እንከለዉ፣ ክልተ ድማ ቀሊል መጉዳእቲ ከም ዘጋጠሞም ምክትል ኣመሓዳርን ሓላፊ ቤት ጽሕፈትን ሕርሻን ወረዳ ሞጃን ወደራን ኣቶ ዳኘው ኣዝብጤ ገሊጹ። በዓል መዚ እቲ ከባቢ ለይቲ ምሉእ ዝሓደረ ዝናብ ክረምቲ ከባቢ ሰዓት 6 ንግሆ ምህማም በዓቲ ከም ዘስዓበ ገሊጹ። እቲ ምህማም መሬት ኣብ ዘጋጠመሉ እዋን ኣብ ኣፍደገ እቲ በዓቲ ቤተክርስትያን ኣብ ዝጽልዩ ዝነበሩ ኣመንቲ ጉድኣት ከም ዘስዓበ እውን ወሲኹ ሓቢሩ። እቶም ከቢድ መጉዳእቲ ዘጋጠሞም ናብ መወከሲ ሆስፒታል ደብረ ኣብ ክውሰዱ እንከለዉ፣ እቶም ቀሊል መጉዳእቲ ዘጋጠሞም ኣብ ማእከላት ጥዕና ሰላ ድንጋይ ሕክምና ከም ዝተገብረሎም ኣቶ ዳኛቸው ሓቢሩ። ኣብ ገዳም ጻድቃነ ደብረ ምጥማቕ ቅድስቲ ማርያም ዝተኻየደ ስነ ስርዓት ጸሎት ኣብ መንጎ ንሕዱር ሕማማት መንፈሳዊ ፈውሲ ዝደልዩ ኦርቶዶክሳውያን ኣመንቲ ውሩይ ዝኾነ ቅዱስ ጸበል ዘጠቓለለ እዩ። ብዙሓት ካብቶም ዝሞቱ ነቲ ቅዱስ ማይ ክቕበሉ ተኣኪቦም ዝነበሩ ምዃኑ እውን ዋና ኣካያዲ ስራሕ እቲ ሃገረ ስብከት መጋቤ ሐዲስ ነቃ ጥበብ ኣበቡ ማዕከን ዜና ኣሶሴትድ ፕረስ ገሊጾም። ካብቶም ዝሞቱ እቶም 11 ኣብቲ ገዳም ክቕበሩ እንከለዉ፣ ሬሳ ናይቶም ካልኦት ድማ ናብ ዓዶም ተመሊሱ ንክቕበር ከም ዝተገብረ እቶም መጋቤ ሓቢሮም ኣለዉ። ገለ ካብቶም ግዳያት ንምልላይ ኣጸጋሚ ከም ዝነበረ እውን ገሊጾም። ኣብቲ ቦታ ስርሒታት ምድላይን ምድሓንን ዘካየዱ ዝነበሩ ጉጅለታት ረድኤት፣ ኣባላት ጸጥታ፣ ሰራሕተኛታት ክንክን ጥዕና፣ ኣብ ቀረባ ዝርከቡ ነበርትን ከም ዝርከብዎም ሰብ መዚ እቲ ከባቢ ሓቢሮም። ሓላፊ ሃገረ ስብከት ሰሜን ሸዋ ኦርቶዶክሳዊት ቤተ ክርስቲያን ኢትዮጵያ ሊቀ ጳጳስ ኣቡነ ቅሌምንጦስ ናብቲ ገዳም ተጓዒዞም ህይወቶም ንዝሓለፉ ጸሎት ቀብሪ ከም ዝመርሑ፣ ንዝተጎድኡ ከም ዝጸለዩን ንሓዘንተኛታት ስድራ ቤታት ምጽንናዕ ከም ዝሃቡን እቶም ሰብ መዚ ወሲኾም ሓቢሮም። ምህማም መሬት ኣብ ኢትዮጵያ ብተለምዶ ካብ ሰነ ክሳብ ነሓሰ ኣብ ዝጸንሕ ቀንዲ ወቕቲ ዝናብ ብተደጋጋሚ ዘጋጥም ሓደጋ እዩ። ኣብ መጋቢት ኣብ ደቡባዊ ዞባ ጋሞ ዘጋጠመ ብርቱዕ ዝናብ ዝፈጠሮ ውሕጅን ምህማም መሬትን ስዒቡ ልዕሊ 100 ሰባት ከም ዝሞቱ ይዝከር። ኣብ ጋም ጎፋ ኣብ ሓምለ 2024 ብዘጋጠመ ምህማም መሬት ልዕሊ 229 ሰባት ሞይቶም ነይሮም እዮም። እዚ ድማ ኣብ ዝሓለፉ ዓመታት ኣብታ ሃገር ካብ ዘጋጠሙ ምስ ኩነታት ኣየር ዝተኣሳሰሩ ቀተልቲ ሓደጋታት ሓደ እዩ። ብዙሓት መጽናዕትታት ኣብ ዝሓለፈ ክልተ ዓሰርተ ዓመታት ኣብ መላእ ምብራቕ ኣፍሪቃ ሓያልን ጠልን ንነዊሕ እዋን ዝጸንሕ ደረቕ እዋንን ከም ዝወሰኸ ሰኒዶም ኣለዉ። ኣምነስቲ ኢንተርናሽናል ኣብ ክልል ትግራይ ዝተወልዐ ሓድሽ ግጭት ንኻልእ ዙርያ ግህሰት ሰብኣዊ መሰላት ዘቃልዕ ከም ዝኾነ ኣጠንቂቑ። ኣምነስቲ ኢንተርናሽናል ወሲኹ፣ ምስዚ ብዝዛመድ መንግስቲ ፈደራልን ሰበ ስልጣን ክልል ትግራይን ብፍላይ ድሕነት ሰላማውያን ሰባት ንምርግጋጽ ዓለም ለኻዊ መትከላት ሰብኣዊ መሰላት ከኽብሩ ጸዊዑ። እቲ ዓለማዊ ትካል ተጠባቒ መሰላት ዝሓለፈ ሰኑይ ኣብ ዘውጽኦ መግለጺ፣ ነቲ መወዳእታ ዝሓለፈ ሰሙን ዘጋጠመ ግጭት ኣመልኪቱ እዩ ነዚ መጠንቀቕታ እዚ ኣስሚዑ ዘሎ። ብቐዳም 25 ሓምለ ሸረሪና ኣብ ዝተባህለ ምስ ሱዳን ኣብ ዝዳወብ ምዕራብ ትግራይ ሰራዊት መንግስቲ ፈደራልን ሓይልታት ትግራይን ከም ዝተጋጨዉ ጸብጻባት የመልክቱ። ምስዚ ግጭት ብዝዛመድ ድማ ዛጊት ብኣማኢት ዝቑጸሩ ነበርቲ ካብቲ ከባቢ ናብ ሱዳን ሰጊሮም ተመዛቢሎም ከም ዘለዉ ማዕከን ዜና ኤኤፍፒ ገሊጹ ኣሎ። ኣብ ዝሓለፈ ቀዳም ምሉእ መዓልቲ ዝቐጸለ ውግእ ብከቢድ ኣጽዋርን ሰብ ኣልቦ ነፈርትን ዝድገፍ ምንባሩ ሓደ ምንጪ ሓይልታት ትግራይ ንኤኤፍፒ ሓቢሩ ነይሩ እዩ። መሰኻኽር ዓይኒ እውን ብሰንበት ፍንጀራ፣ ከቢድ ተኹስን ድምጺ ነፈርትን ከም ዝሰምዑ ሓቢሮም እዮም። ግዝያዊ ምምሕዳር ትግራይ ኣፍሪሱ ንክልላዊ ቤት ምኽሪ ተቖጻጺሩ ዝርከብ ብኣቦ ወንበር ህወሓት ደብረጽዮን ገብረሚካኤል ዝምራሕ መንግስቲ ፈደራል ቅሉዕ ኲናት ከም ዝኸፈተሉ ዝኸስስ መግለጺ ምውጽኡ ዝዝከር እዩ። መንግስቲ ፈደራል ብዛዕባ እቲ ዘዘራርብ ዘሎ ሓድሽ ፍጻመ ክሳብ ሕጂ ብወግዒ ዘውጽኦ መግለጺ የለን። ሚኒስተር መስኖ ልምዓትን ቆላታትን ፈጻሚ ኣባል ገዛኢ ሰልፊ ብልጽግና ኣብ እዋን ኲናት ትግራይ ሚኒስተር ምክልኻል ኢትዮጵያ ዝነበረ ዶክተር ኣብርሃም በላይ ግን ምስ ኣብ ሱዳን ዘዳውብ ከባቢ ሸረሪና ውግእ ከም ዝተላዕለ ኣረጋጊጹ ኣሎ። እቲ ሚኒስተር ኣብቲ ናቱ ምዃኑ ዝተረጋገጸ ናይ ፌስቡክ ገጹ ዝጠቅዖ ጽሑፍ ንሓይልታት ህወሓት ውግእ ጀሚሮም ኣለዉ ክብል ዝኸሰሰ ኮይኑ፣ እዚ ኲናት ሕጂ ደው እንተዘይኢሉ ከቢድ ሳዕቤን ከምጽእ ክብል እዩ ኣተሓሳሲቡ። ኣምነስቲ ኢንተርናሽናል ኣብቲ ትማሊ ማስዩ ዘውጽኦ መግለጺ፣ እቲ ዞባ ተመሊሱ ናብ ግጭት ይኣቱ ከም ዘሎ ስክፍትኡ ገሊጹ። ዳይሬክተር ኣምነስቲ ኢንተርናሽናል ክፍሊ ምብራቕን ደቡብን ኣፍሪቃ ትሬጋ ቻጉታህ፣ ኣብ ትግራይ ዳግማይ ምጅማር ግጭት ነበርቲ ንሓድሽ ማዕበል ግህሰት ሰብኣዊ መሰላት ዘቃልዕ ኢሉ። እቲ ዋና ዳይሬክተር ወሲኹ፣ እቲ ማሕበረሰባት ንዝሓለፈ ግህሰታት ሰብኣዊ መሰላት ፍትሕን ተሓታትነትን ከም ዘይረኽቡ እውን ኣመልኪቱ። እዚ ሕጂ ዝተራእየ ፍጻመ ምስቲ ኣብ ክልላት ኣምሓራን ኦሮምያን ዘሎ ዕጥቃዊ ግጭታት ተደማሚሩ ኣብ ዝቕጽሉ እዋናት ከቢድ ክኸውን ከም ዝኽእል እቲ ትካል ኣጠንቂቑ ኣሎ። እምበኣርከስ ዝኸበርኩም ሰማዕትና፣ ንሎሚ ዝተዳለወ ዜናታትና ኣብዚ ፈጺምና ኣለና። ንቻነልና ሼር፣ ላይክ፣ ሳብስክራይብ እንዳገበርኩም ከተተባብዑና ብኽብሪ ንዕድመኩም። ሰላም።